ከመይ ትቕኒ ክቡራትን ክቡራንን? እዚ ወትሩ ብሰዓት ዝቐርብ ዕላል ጥበባት እዩ። ናይ ሎሚ ትሕዝቶና ንስነ ጥበብ ቅዲ ክዳን ወይ ድማ ስፌት ክዳን ዝምልከት ክኸውን እዩ። ኣብዚ ኣብ ስቱድዮና ድማ ልዕሊ 40 ዓመት በቲ ሞያን እናምሃረት እናሰርሐትን እትነብር ዘላ ስነ ጥበበኛ እያ ጋሻና፣ ፋጥማ ኣሕመድ ከኣ ትበሃል። ሎሚ እነልዕሎ ኣርእስቲ በቲ ሓፈሻዊ ኣመር ጀሚርና ኣብቲ ዝረቐቐ ክፋላቱ ወይ ድማ ኣገዳስነቱ ከነተኩር ኢና። ምክትታልኩም ንዕድም። ፈለማ ፋጥማ፣ ዕድሜና ኣኽቢርኪ ብዝምርካብኪ የመስግነኪ። ብቐጥታ ኣብዚ ልዕሊ 40 ዓመታት ዝሰራሕክሉ ሞያ ኢና ከነተኩር። ፋጥማ፣ ካብ ባዕልኺ ዝጀመርክዮ፣ ካብ ግዜ ንእስነትኪ ዘዕበኽዮ፣ ደሓር እውን ነዊሕ ዓመታት ዝመሃርክሉ ሞያ እዩ። ቅድሚ ናብኡ ምስጋርና ግን ብስነ ፍልጠታዊ መገዲ ክዳን ክንብል ከለና እንታይ ማለት እዩ? እቲ ረቂቕ ትርጉሙ ኸ እንታይ እዩ? መጀመርያ የቐንየለይ። ካብኡ ቀጺለ ብዛዕባ ክዳን ክንብል ከለና፣ ክዳን ኩልና ከም ንፈልጦስ ክዳንሲ ክዳን እዩ፣ ካልእ ትርጉም የብሉን። ኮይኑ ግን ኣብቲ ክዳን ክፈላለ ይኽእል ይኸውን። ከምኡ እውን እቲ ቅዲ ክዳን ክትብሎ ከለኻ እውን ንርእሱ ቅዲ ማለት ከም ንኣብነት ሓደ ነገር፣ ሓድሽ ነገር ምስ እትርኢ፣ ዋይ ሓድሽ ቅዲ ትብል። ስለዚ እንታይ የስምዕ ማለት እዩ? ከም ፋሽን የስምዕ ማለት እዩ፣ ከም ሞዴል የስምዕ ማለት እዩ። ስለዚ ቅዲ ክዳን ክብል ከለኹ፣ በብግዚኡ እናተቐያየረ ዝኸይድ ፋሽን ኮይኑ እቲ ቅዲ፣ እቲ ክዳን ከዓ ኦልሬዲ ክዳን እዩ። ሕጂ ኣብ ኣጠቓቕማ፣ ኣብ ኣገልግሎት፣ ብዓይነቱ በሰፋፊኡ ኸ እቲ ፍሉይነቱ እንታይ እዩ? ቅዲ ክዳን ኩሉ ግዜ ክትሰፍዮ ከለኻ መጀመርያ እቲ ናይ ጨርቂ ትሕዝቶ እዩ። እቲ ዓይነቱ ክንብል ከለናስ በቲ ናይ ጨርቂ ትሕዝቶ ከይድካ ኢኻ እቲ ዓይነት ተቐያይር። ካልኣይ ነገር ከዓ ምስቲ ናይ ሰብ ቅርፂ እውን ይኸይድ ማለት እዩ። ንክልቲኡ ኣዛሚድካ እዩ ዝኸይድ ቅዲ ክዳን። እንታይ እዩ እቲኦም ቀንዲ ኣብ ስፌት ክፍለጡ ዝግብኦም ኣገባባት እንታይ እዮም? እንታይ እንታይ ኢና ኸ ኣብ ስፌት ከነተኩረሎም ንኽእል ባእታታት? ኣብ ስፌት፣ ኩሉ ግዜ ኣብ ስፌት ከነተኩረሉ ዘለና እቶም ቀንዲ ባእታታት ዝበሃሉ እንታይ እዮም? እሱ እዩ እቲ መሳርሒ ማለት እዩ። ሓደ ሰብ ብዘይ ገለ ሞያ ክቐድድ ኣይክእልን እዩ። ግን ኣሎ፣ ካብ ገዛኻ ጀሚርካ ተማዕብሎ ኣሎ። ግድን ማኪና ዘይኮነ ብኢድካ እናገበርካ ትሰፍዮ። ደሓር ንርእሱ እቲ ስራሕ ይስሕበካ እዩ። ምስ ግዜ ምሳኻ እንዳዓበየ ከይድ ከሎ፣ ምስኡ ከዓ ትምህርቲ ክውስኾ ከሎ እንዳማዕበልካ ትኸይድ። እቲ ንዕኡ ዘድሊ ግን ኩሉ ሻዕ ላዕሊ ላዕሊ ከይከድና ብኢድካ እውን እኮ ክዳን ቀዲድካ ክትሰፊ ትኽእል ኢኻ። ስለዚ እቲ ቀንዲ ባእታ ማኪና እየ ክብል እንተ ደኣ ኮይነ፣ ማኪና እውን እንዳኩሉ ከይርከብ ይኽእል። ስለዚ ብኢድካ እውን ሰፊኻ ክትክደን ትኽእል ኢኻ ማለት እዩ። ሕጂ እቶም ኣብ ኣቃድዳ እስከ ንምጻእ። ሓደ ክሰፊ ወይ ድማ ክመሃር ናይ ስፌት እንብሎ ዘለና ክኣቱ እንተ ደኣ ኮይኑ፣ መጀመርያ ክፈልጦም ዝግባእ ዓይነታት ስፌት ክንደዮም፣ እንታይ እንታይ ከ እዩ ክኽተሎ ዝግባእ ኣገባባት? ተምሃራይ ማለት ከ? እወ፣ ተምሃራይ ይኹን ኣብ ነቲ ሞያ ዝሳተፍ ሰብ። ኩሉ ግዜ እቲ ቅዲ ክትመሃር እንተ ደኣ ኮይንካ፣ እታ ንኣብነት ሕጂ ኣብ እንዳ ሰፈይቲ ኮይኖም ብመልጎም ምልጋብ ድዩ ምሽላል ድዩ ዝመሃሩ ኣለዉ ብዙሓት ተምሃሮ። ገሊኦም ከዓ ኣብ ቤት ትምህርቲ መፂኦም ዝመሃሩ ሰብ እውን ኣሎ። ስለዚ እቲ ቅዲ ንርእሱ ኣብ ትምህርቲ እንተ ደኣ ኮይንካ ክልተ ዓይነት እዩ። ዲዛይነር ዝበሃል ኣሎ፣ ቅዲ ከዓ ኣሎ፣ ስፌት ከዓ ኣሎ። ሕጂ ዲዛይን ዝገብርን ቅዲ ዝገብርን ማዕረ ማዕረ ይኸይድ። ብዙሓት ሰብ ኣሎ ቅዲ ክኢሉ ስፌት ዘይክእል፣ ስፌት ክኢሉ ከዓ ቅዲ ዘይክእል ሰብ ኣሎ። ስለዚ ኩሉ መዓልቲ እንታይ፣ ኩሉ ግዜ እንታይ ኢና ክንገብር ዘለና? በቲ ዝሓዝናዮ መሳርሒ ኣብ ገዛና ዝያዳ ሓርኮትኮት እንተበልና እቲ ዝበለጸ ይምረጽ ማለት እዩ፣ በቲ ዘሎ ማለት እዩ። ካብኡ ሓሊፉ ግን ቅዲ ክንብል ከለና፣ ቅዲ ንመምሃሪ ዝድለ ባእታታት መጀመርያ ኣብቲ ሓይሊ ናብ ወረቐት ኢና ንገብር። ብወረቐት ይመሃሩ። እቲኦም ኣብ ናይ ክዳን ክመሃሩ ከለዉ፣ እቲኦም ከዓ ኣብ ቤት ትምህርቲ እንድሕር መፂኦም ግን ብወረቐት ኢኻ ትምህር። ብወረቐት፣ ምኽንያቱ እቲ ክሳራስ ካብኡ ናብኡስ ኣብ ወረቐት ይሓይሽ ማለት እዩ። ብወረቐት ተማሂርካ ብስእሊ፣ ካብ ስእሊ ቀዲድካ፣ ካብ ወረቐት ናብ ጨርቂ እንዳበልካ፣ ቀስ ብቐስ እንዳበልካ እንዳዓበኻ ትኸይድ ማለት እዩ። ሕራይ፣ እትጥቀምሎም ወረቓቕቲ ከፈላለዩ ድዮም? ንኣብነት ኩሉ ወረቐት ከገልግል ይኽእል ድዩ ንመምሃሪ? ጥራሕ እቲ ወረቐት ርቕቕን ጽሩይን ክኸውን ኣሎ ማለት ጽሕፈት ዘይብሉ። ንኣብነት ከም በዓል ጋዜጣ እንተኾይኑ እቲ ስእሊ ኣየነጽረልካን እዩ። ንጹር ወረቐት እንተኾይኑ ግን ካብ ክዳን ኣይፍለይን። ንዕኡ ከም ልብኻ ክትሰፍዮ፣ ከም ልብኻ ክትቀያየሮ ትኽእል። እቲ ሰፋይን እቲ ዲዛይነርን ዝፈላለዩ ምንታይ እዩ? ክልቲኡ ማዕረ ማዕረ እንድዩ ዝኸይድ። ግን እንታይ ኣሎ፣ እቲ ዲዛይነር ክንብል ከለና፣ ንኣብነት ሕጂ ክልተ ኣሎ። ኣብ ስፌት ብልምዲ ትወስዶ ኣሎ፣ ብትምህርቲ ትወስዶ ኣሎ። እቲ ዲዛይነር ዘብሎ ግን ብኢንዳስትሪያል፣ ብፋብሪካ ደረጃ ስእሊ ንድፊ የውጽእ እሞ፣ እታ ንድፊ ወጺኣ ንብዙሕ ቅያራት ብዘይ ገለ ጥርጥር ብትኽክል ክትቀዳ ትኽእል። እዚ ብልምዲ ትወስዶ እንተ ደኣ ኮይኑ ግን እቲ ፍልልዩ፣ እቲ ብልምዲ ትወስዶ ግን ኣሎ። ልክዕ ፊት ይገብር እዩ፣ ግን ጨርቂ ከምቲ ብዲዛይን ተውጽኦ ኣይኮነን። ብዲዛይን ከተውጽኦ ከለኻ እተን ጨርቂ ተውድቐን ብትኽክል ኢኻ ተውድቐን። ብወረቐት ብኖርማል ብግምት እንተ ደኣ ኮይኑ ግን ጨርቂ እውን ማዕረ ማዕረ እዩ። ብዙሕ ጨርቂ ትበልዕ ማለት እዩ። ስለዚ እቲ ፍልልዩስ እንታይ ኣብቲ ዕምቆት እዩ። ኣብቲ ዕምቆት እዩ። እቲ ሓሳባት ክመጽእ ይኽእል፣ ነቲ ሓሳባት ክትርጉም ይኽእል። ኣብዚ ናትና እስከ ንምጻእ፣ ክንደይ ዓይነት ስፌት እዩ ዘለና ክንከፋፍለን ከኣ፣ ናይ ደቂ ተባዕትዮን ናይ ደቂ ኣንስትዮን ኢልና ኣብቲ ናትና ብልምዲ ደማዕበልና ይኸውን ይኽእል፣ ዝተፈላለዩ ደምጽዎ ክኸውን ይኽእል። እንታይ እንታይ ኣለና? እቲ ናህና እሞ መን ክብለካሲ፣ ናህና ክንብል ከለና፣ ከከም ዓዱ ኣሎ። ንኣብነት ብመታሕት ዝኽደንዎ ክዳን ንበይኑ ኣሎ፣ ኣብዚ በዓል ደቡብ ዝኽደንዎ ንበይኑ ክዳን ኣሎ። ይፈላለዩ ነው። ከከምቲ ናይቲ ከባቢኻ እዩ እቲ ክዳን። ከም ባህሊ እውን ከምኡ እዩ። ብባህሎም ዝኽደንዎ፣ ብባህሊ ሕጂ ብመታሕት ዝኽደንዎ ባህልን በዚ ናይ እንታይ ከበሳ። ከበሳ ንኽደኖ ባህልን ሓደ ኣይኮነን። ብኸምኡ ይፈላለ። እቲ ቀንዲ መሰረታዊ ግን፣ ንኣብነት ባህላዊ ክዳን ኢልና ንሕና ንጽውዖ እንተሃልዩ በዓል ዙርያ እዩ ባህላዊ ክዳን ንብሎ። ባህላዊ ክዳን ዙርያ ከነሱ ግን ኣብዚ ሕጂ ዘሎ ዙርያ በቲ ባህላዊ ኣይኮነን ዝስፈ ዘሎ። ግዜያዊ፣ ግዚኡ ማለት ሞደርን ኮይኑ እቲ ባህላዊ እቲ ጨርቂ እምበር ተሰፋፍያ ኣይኮነን ባህላዊ ሕጂ። እቲ ዝስፈ ዘሎ ስፌት ባህላዊ ክትብሎን ኢኻ። እታ ጨርቂ ግን ባህላዊ እያ። ስለዚ በዓል ዙርያ ንደቂ ኣንስትዮ ክኸውን ከሎ፣ ንደቂ ተባዕትዮ ከዓ እንታይ እጀ ጠባብ ዶ ክብለካ ሰዓት። ሕራይ፣ ካልእ ስፌት ማለት እዩ። ብሓፈሻ እንዲና ክንዛረበሉ ጸኒሕና። ካብ ውሽጢ ገዛ እንተ ደኣ ጀሚሩ ብዙሕ ረብሓታት ከም ዘለዎ እዩ ዝጥቀስ። ብቁጠባ በሎ፣ ብማሕበራዊ ደረጃኻ። ኣደ ኣብዚ ሞያ እዚ እንተ ደኣ ነጢፋ እንታይ ረብሓታት ኣለዋ? ኣደ ኩሉ ሻዕ ተጠቃሚት ናይ ዝደ እንድያ። ቀንዲ ቀንዲ በቲ ማሕበራዊ ቁጠባዊ ኣሎ። ካብ ገዛ እያ ትጅምሮ። ሓንቲ ክዳን ክሽቅጥ ወይ ንሓንቲ ክዳን ከተሕጽር ክትከይድ እያ፣ ክትከፍል እያ። ኣብ ገዛኣ እንተሎ፣ እቲ ሞያ ምስኣ እንተሎ ግን ክትሰፍዮ እያ። ስለዚ ካብ ገዛኣ ጀሚራ፣ ብጎረባብቲ፣ ካብ ጎረባብቲ ጀሚራ ክሳብ ዕዳጋ ተብጽሓሉ ኣታውታት ክህልዋ ይኽእል ማለት እዩ። ስለዚ እቲ ዓቢ ቁጠባስ ነደ ዓቢ ሓገዝ ኣለዋ እየ ዝብል ኣነ። በቲ ካልእ ሸነኽ ከ? በቲ ካልእ ሸነኽ ሃሳይ ኣይኮነን። ኣርባሒ እንዲና ንብል ዘለና። ከርብሕ ተኾይኑ ብታሕቲ ጀሚራ ካብ ገዛኣ ክሳብ ዕዳጋ ተውዕለሉ ክህሉ ይኽእል። ሕራይ፣ እስከ ናብ ናትኪ ተመክሮ ንመጽእ። ፋጥማ፣ ካብ መዓስ ኢኺ ጀሚርክዮ? ነዚ ሞያ እዚ ብኸመይ ከ ኣቲኽዮ? እዚ ሞያ እዚ እኳ ኮነ ኢለ ኣይኣተኽዎን። ኩሉ ሻዕ ግን ኣብ ንእስነትካ ኣብ ገዛኻ ትሽልል ትብል ተኾይንካ፣ እቲ ሞያ ባዕሉ ይስሕበካ እዩ። ንኸተዕብዮ ከዓ ትፍትን። ስለ ዝኾነ ኣነ ኣብ ገዛ ናይ ኣደይ ማኪና ገይረ ምሽላል ምስፋይ ከምዚታት ቀቁርብ ነይረ። ግን ንመጀመርያ ግዜ ንዓይ ዝመሃራ ጸማማት እየን። ጸማም ክትምህሮ ዳኢ እምበር ከምህረካስ ክብድ ይብል እዩ። ምክንያቱ ኣይዛረባን እየን፣ ኣይሰምዓን እውን። ብሓበሬታ ይመሃር ነይረ። ካብኡ በብግዚኡ ግን ኣብ ዝተፈላለየ ቦታ ተማሂረ ማለት እዩ። እዚታት እምበር ዕብይ ዝበለ ተኣሽሙ ይነበሮም። ብድሕሪኡ ኸ? ብድሕሪኡ ኣዲስ ኣበባ ከይደ ተማሂረ ማለት እዩ። ኣዲስ ኣበባ ተማሂረ፣ ሳባ ስፌት ዝብል እቲ ዝዓበየ ነይሩ። ብዙሓት ኣንስቲ ዲፕሎማት ዝመሃራሉ ዓቢ ቤት ትምህርቲ እዩ። ጻዕዳ እያ ነይራ እታ ሰበይቲ። ቅርንጫፍ እዚ ብራንች ሓቲተ፣ ናቶም ብራንች እዚ ኣምፅኤ ማለት እዩ። ብኸምኡ ከዓ ነዊሕ ዓመት ሰሪሕና። ህንዲ እውን ከይደ፣ 92 እውን ኣብ ህንዲ እውን ቁርባ ማዕቢለ ማለት እዩ። በስ በብግዚኡ ኣዲስ ኣበባ እንተኾነ በብግዚኡ እንዳኸድኩ እንዳመሓየሽኩ እዩ። በስ በቲ ሓንሳብ ተማሃርካ ሱቕ ተይልካሲ እቲ ፍልጠትካ ከዓ ማዕረ ማዕረ እዩ ኮፍ እዩ ዝብል። እቲ ናይ ምምሃር ከ፣ ንኣብነት ቤት ትምህርቲ ኣለኪ ነዊሕ ዓመታት ዝገበረ ልዕሊ 40 ዓመት፣ እሱ ኸ ብኸመይ ክተኺልክዮ? እሱ እኳ ተተኸለ እቲ ብዙሕ እዚ ሞያ ክበሃል ከሎ እኮ መኽሰቡ ሰብ ጥራሕ እዩ። ክንደይ ኣፍሪኻ እምበር ክንደይ ኣእቲኻ ኣይኮንካን ክትሪኦ። ንሕና ሞያ ዝምህር ሰብ ኣነ ከም ዝብሎ ማለት እዩ፣ ከም ተመክሮ እቲ ሞያ ዘምሃርክዎ ሰብ እቲ ፍረ ናይቲ ሰብ ርእየ ዳ እየ ዕግበትናስ እቲ ተምሃራይና ጥራሕ እዩ እምበር ንገዛ ዝስራሕ ኣይኮንካን ካብኡ ትእቱ። ግን መደብ እንድሕር ኣሎ ንህዝብኻ ክትጠቅም ንኣሕዋትካ ክተርብሕ እንተ ደኣ ኮይኑ ካልእ ካልእ ተወሳኽታት። ክትምህሪ ከለኺ ትኽተልዮ ዝነበርኪ ኣገባብ ከ እንታይ ነይሩ? ክምህር ከለኹ ዝነበረ ኣገባብ ብውሕድ ዝበለ ማቴርያል ኣሎ። ክልተ ማኪና፣ ብንእስ ዝበለ እየ ጀሚረ ማለት እዩ። እቲ ኣገባብ ከዓ ቁሩብ ድሕር ዝበለ እዩ ማለት፣ እዚ መዚ ሕጂ ዘሎ ኣይኮነን። ስቲል ሕጂ እውን ቅዲ ክዳን ክንብል ከለና እኳ ብሓንቲ ዓይነት ኣይኮነትን። ኣብ ተፈላለየ ቦታ፣ ኣብ ተፈላለየ፣ እንኳን ዶ ኣብ ተፈላለየ ሃገር፣ ኣብ ሓንቲ ዓዲ ንባዕላ እውን፣ ኣብዚ ዓድና ንባዕሉ ኣርባዕተ ሓሙሽተ ዓይነት ዘይኮነስ ልዕሊኡ እውን ኣሎ። ልዕሊኡ ዝኸይድ ዓይነት ቅዲ እዩ ዘሎ። ስለዚ በብዝተፈላለየ ማእከላዊ ዝኾነ ኣሰራርሓ ናይ ቅዲ የለን። ስለ ዝኾነ እቲ ቅድም ዝነበረ ካልእ እዩ፣ እቲ ሕጂ ዘሎ እውን ካልእ እዩ። ከምኡ እንዳበለ ምስ ግዜ እንዳማዕበለ እውን ይኸይድ። ምስቲ ግዜ ተጎይኻ ከዓ ካልእ ካልእ ክትርኢ ትኽእል ማለት እዩ። ሕራይ፣ ምስ ግዜ ዝማዕበለ እቲ ንድፍኺ ኸ፣ እቲ ካሪክለም ወይ ድማ እቲ መርሓ ናይቲ ትምህርቲ ኸ እንታይ እንታይ እዩ ዘጠቓልል? ንጀመርትን ነቶም ማእከሎትን ነቶም ዓበይትን ከ እንታይ ክትኽተሊ? እሱ ኣሎ፣ ለሰን ፕላን ኣሎ እንድዩ። በቲ ለሰን ፕላን ኢኻ ትኸይድ። ውጥን። ውጥን ክንብል ከለና መጀመርያ መባእታ እቲ ተምሃራይ ከመይ ገይሩ፣ ኣብ ቅዲ ኢኻ ተተኩር፣ ከመይ ገይሩ ይቐድድ፣ ቁሩብ ኣብቲ ቅዲ ክተሓሓዝ ከሎ ከዓ ከመይ ገይሩ ማኪና፣ እቲ መባእታ ዝኾነ ናይ ማኪና ምርጋፅ ድዩ፣ እቲ ማኪና እንታይ የድልዮ፣ ኣብ ምስኳዕ ድዩ፣ ንኽረግፅ ከዓ ቁሩብ ግዜ ይወስድ እዩ እቲ ምርጋፅ። ማኪና ከምዚ ኮፍ ኢልካ ክትሪኣ ከለኻሲ ሸረር ኣቢልካ ትኸይድ ኮይኑ ይስምዓካ። ክትሕዛ ከለኻ ግን ከምቲ ትሪኣ ኣይኮነትን። ቁሩብ ግዜ ትወስድ፣ ክሳዕ ሰሙን ትወስድ ንዓኣ ክትለምድ፣ ልዕሊ ሰሙን እውን ትኸይድ። ሰሙን እውን እቲ ኣክቲቭ ሰብ እዩ ዝወስዳ። እቲ ብርቱዕ ሰብ ትብሎ ሰሙን ወስድ። ካልእ ግን ልዕሊኡ ክኸይድ ይኽእል። ስለዚ ማዕረ ማዕረ እቲ ቅዲ ኣብ ማኪና መባእታ ትሓልፍ፣ ኩላ ጨርቂ ከም ምኽፋፍ ድዩ ከም ኖርማሊ ክለማመዳ ትገብር ማለት እዩ። ካብኡ በብደረጅኡ እንዳ ዓብየት ትምህርቲ ክሳብ ቀዲደን ነብሰን ክኢለን ክሰፍያ በጽሓ ማለት እዩ ኣብ መወዳእታ። ኣብዚ ዳሕረዋይ እዋን እዩ እዚ ናይ ኤሌክትሪክ ሰፋይት መፅዩ። ቅድሚኡ ናይ ማንዋል እዩ ነይሩ፣ ብኢድ ዝተደገፈ። እንታይ እዩ እቲ ፍልይነቱ? ሕጂ እውን ንመምሃሪ ኤሌክትሪክ የለን። ንመምሃሪ ሕጂ እውን ኤሌክትሪክ ኣይንጥቀምን ኢና። ምኽንያቱ ኤሌክትሪክ እንታይ እዩ ዝሕግዘካ? ግዜ ይቑጥበልካ፣ ኦፍ ኮርስ። ከምዚ ክትብል ከለኻ ኤነርጂ፣ ሓይሊ እውን ንባዕሉ ይሕግዘካ እዩ። ንተምሃራይ ግን ብኡ ኣይተምህሮን ኢኻ። ተምሃራይ ሚዛኑ ስለ ዘይሕሉ፣ ሚዛኑ እንዳሓለወ ዝኸደሉ ኢኻ ክትገብር ትኽእል ማንዋል እምበር፣ ብኤሌክትሪክ ተሂብካዮ እሞ ከቢድ እዩ። ስለዚ ፍልልዩ ንመምሃሪ ኤሌክትሪክ ኣይሕግዘካን። ብስራሕ ደረጃ ግን ግዜ ንክቑጥበልካ፣ ንክሰልጠካ ኢልካ ኤሌክትሪክ ትጥቀም። ጥበብ ህይወት የንጸባርቕ። ህይወት ብጥበብ ይግለጽ። ምንባር ብጥበብ ይፍተሽ። ኣነባብራ ኣብ ጥበብ ይገሃድ። ኣድማሳዊ ቋንቋ ናይ ጥበብ ንናይ ምንባር ትርጉምን መቐረትን ተወሳኺ ቀመም ይፈጥረሉ። መድረኻዊ ሓቅታት፣ ኩነታዊ ስምዒታት፣ ብሉጽ ክብርታት ሕብረተሰብ ዝኹስኩስ፣ ሕመቕን ትህኪትን ዝነቅፍ፣ መልክዕ ኣነባብራን ቅርጺ ህይወትን ብልክዕ ዝገልጽ እዩ ዕላል ጥበባት። ወትሩ ሰንበት ኣብ ኣገልግሎት ቴሌቪዥን ኤርትራ ኣብ ሰዓት እዚ። ኣብቲ ትምህርቲ ንዲዛይነር ይኹን ነቲ ቅዲ ስፌት ኣገዳስነት ሕብሪ እንታይ እዩ? ሕብሪ ኸ ከመይ ክትርድእዮ? ሕብሪ ንባዕሉ ናይ ገዛእ ርእሱ ትምህርቲ ኣለዎ። ሕብሪ ከለር ሳይክል እንብሎ ናይ ገዛእ ርእሱ ኣለዎ። ግን ኣብዚ ዓድና ዳርጋ መብዛሕትኡ ሰብ እቲ ደስ ዝበሎ እዩ ዝገብር እምበር፣ እዚ ክትገብሮ ቀይሕ ንዓኻ ዘጸብቐልካ ወይ ቀጠልያ ኢልካ ኣይተብሎን ኢኻ። ስለዚ ናይ ሰብ ምርጫ እዩ እንተበልና ሓሽ። ሰብ በብቲ ምርጭኡ ኢና ንገብሮ። ከምቲ ክኾኖ ዝግባእ ከ? ከምቲ ዝኾኖ ክግባእ እሞ ከባድ እያ። ከምታ ክኾና ዝግባእ እንድሕር ኢልና፣ እቲ ኣነ ዝፈትዎ እቲ ተምሃራይ ከይፈትዎ ክእል። ገሊኡ ሰብ ኣነ ቀይሕ ሕብሪ እኳ ደኣ ጸላእኩ ብለካ። እንተ ደኣ እቲ ቀይሕ ምስኡ ዝኸይድ ኮይኑ ማለት እዩ። ጸሊም መብዛሕትኡ ግዜ ከም ናይ ሓዘን ጌርና ስለ ንወስዶ እውን ዋእ ኔበልዮ ጸሊም ሕብሪ ዝብል ኣሎ። ስለዚ እቲ ሰብ ከኣ ኩሉ ሻዕ ደስ ኢልዎ ክኽደኖ ከሎ ጥራሕ እዩ። ዝኾነ ነገር ደስ ኢሉካ ክሳዕ ዘይገበርካዮ ጽቡቕን ሕማቕን ክትፈልዮ ትኽእል። ደስ ተይሉካ ግን ዋላ እታ ሕማቕ ንዓኻ ጽቡቕ እያ። ነቲ ከባቢኻ ኸ? ደስ ከም ከባቢኻ። ነቲ ከባቢኻ ሲ ኣገዳሲ እንድዩ። ከባቢኻ ደኣ ንስኻ ክትፈትዎ ኣለካ ልዕሊ ኩሉ። ንስኻ ደስ ክሳዕ ዘይበለካ ንከባቢኻ ኢልካ ኣይትነብርን ኢኻ እኮ። ንከባቢኻ ኢልካ ትነብረሉ ካልእ ነገር ኣሎ። ኣብ ምኽዳን ግን ከም ከባቢና እንተኸድና እሞ ጥራይና ከይድና እኮ። እቲ ክዳን እውን እኮኒ ከምቲ ንዓኻ ዝመስለካ ኣለኖ፣ እቲ ሰብ ናቱ ድሌት እዩ። ከምዚ ደስ ኢሉኒ ኢሉ ክሳዕ ዘይተኸደኖ ኣየዕግቦን እዩ። ካልእ ግን እንታይ እዩ እቲ ናይ ሰብ ኣብታ ናይ ኣከዳድና ተመጺና ብዙሕ ትዕዝብትታት ኣሎ። ፋሽን ተባሂሉ ኩሉ ሰብ ክደኖ የመልክዓሉ ድዩ፣ ምስ ሕብሩ ይኸይድ ድዩ፣ ምስ ቁመንኡ ምስ ቅርጹ ይኸይድ ድዩ ዝብል እውን የለን። ወቕቲ እውን ኣሎ። ንኣብነት ኣብ ወቕቲ፣ ኣብ ግዜ ቁሪ፣ ኣብ ግዜ ጸሓይ፣ ኣብ ግዜ ክረምቲ፣ ኣብ ግዜ ሓጋይ ሲ ይፈላለ እዩ። ሕጂ ባህ እንተ ኢልካ ጥራሕ ደይኮነ ሲ ከምቲ ክትለብሶ ዝግባእ ከ እንታይ እንታይ ክኸውን ይግባእ? ፋሽን ኢልካ ምኽዳን እዚ ኣብ ኩሉ ዘሎ እንድዩ። ክስቶ ጌራቶ ኢልካ ትኽደን፣ ፋሽን ኢልካ ትኽደን። እዚ ነቲ ንዕኡ ዝስዕብ ገዲፍና ኣብቲ ናይ በዓል ወቕታዊ ንብሎ ግን ናይ ግድን ኢኮኖሚ ከዓ ሓትት እዩ። መምስቲ ግዜ ክትከይድ ተኾይንካ መምስቲ ግዜ ከተውፅእ ኣለካ። ኣብ ዓመት ንስኻ ሰለስተ ግዜ ክትክደን ዶ ትኽእል ወይ ክልተ ግዜ? ብሕልፊ ኣቦ ስድራ ተኾይኑ ኣላይ ስድራ ተኾይኑ ሲ ንደቁ ደኣ እምበር ንዕኡ ኣየቐድምን እዩ። ነቶም ቆልዑ ንባዕሎም ኣብ ዓመት እቲ ንዕኡ ዘዋፅእ ዝኽደን እምበር ቁሪ ስለ ዝኾነ ናይ ቁሪ ክድኖም የሉ ዝኸይድ የለን። እቲ ዘቕርብ እውን ቁሪ ስለ ዝኾነ ናይ ቁሪ ኣቕርቦት ኣየቕርብን እዩ። ስለዚ እዚ ያባና ስለ ዘይተለምደ እቲ ናህና ኢኮኖሚ ከዓ ስለ ዘይሕግዘና ስለ ዘየተባብዕ ዳርጋ ምስቲ ኩነታት ኣይንኸይድና ማለት እዩ። እዋ ግን ምስታ ጅባና ኢና ንኸይድ። እሱ እቲ ጽቡቕ ነገር እዩ፣ ዓቕምኻ ፈሊጥካ ብደረጃኻ ምንባር። ግን ንእገለ የጸብቐሉ ኢልካ ምኽዳን እውን ኣሎ። ኣብ እገለ ጽቡቕ ዝረኣኻዮ ባኻ ጽቡቕ ክኸውን ይኽእል ድዩ? ክኸውን ይኽእል፣ ከይከውን ከዓ ይኽእል። ግን ካብ እከለ ጽቡቕ ተኸዲንዎ ኢልካ ምውድዳር ሲ ኣብቲ እከለ እዚ ይገብር ኣሎ ኢልካ ብስራሕ እንተተወዳደርና ደኣ እምበረ ኣብ ክዳን እሞ ልክዕ እከለ ተኸዲናቶ ኢልካ እቲ ነቲ እከለ ዘጸብቐሉ ንዓኻ ከየጸብቐልካ ይኽእል። ግን ስለ ዝገበሮ ክገብሮ ኣለኒ ኢልካ እንድሕር ጌርካዮ ናይቲ ሰብ ድሌትን ምርጫን ጥራሕ። ኣብቲ ድሌትን ክኸውን የብሉን። እዋ። ክኸውን የብሉን። ንስኻ ዘጸብቐልካን ዘመልክዐልካን ትገብር። ኣብቲ ምርጫ ናይ ገዛ ናይ ክዳን ከዓ ከም ኣብቲ ምርጫ ናይ ክዳን ከዓ ከም ጅባኻ ከምቲ ዓንቶ ዝበልና እያ። ኣነ ዋጋ 200 ቅርሺ ዋጋ 100 ቅርሺ ዓቕሚ እናሃለወኒ፣ ተስፋ ኣለም ናይ 200 ቅርሺ ተኸዲኑ ኢለ ክደን ኣይክእልን እየ። ሓቂ ዶ? ስለ ዝኾነ በቲ ዓቕመይ ክኸይድ ክሳብ ዘለኒ፣ እከለ ተኸዲኑ ኢለ ክኽደን ኣግባብ ኣይኮነን። እዚኣ ምናልባት ናበይ ክትወስድ? ኣጸቢቑ ኣብ ገደል እያ ተእትወካ። እዚኣ ድማ እንታይ ልዕሊ ዓቕምኻ ትዋሳእ ኣላ፣ ልዕሊ ዓቕምኻ ትኸይድ ኣለኻ። ኩሉ ግዜ ልዕሊ ዓቕምኻ ምኻድ ከዓ ሓደገኛ። ዜሮ ዜሮ ኣብ ምንታይ ኣእትወካ ከዓ ኩላና ንርድኦ ኢና። ህይወት ብዘይ ጥበብ፣ ምንባር ብዘይ ምህዞ ትርጉም ኣይህልዎን። ጥበብ ንሓቀኛ ምስሊ ሕሉፍ፣ ህልውን ትንቢትን ዝትርኽ፣ ዝገልጽ፣ ዝትንትንን ዘስተማቕርን ሓይሊ ኣለዎ። ንሕብረተሰብ ሰላም፣ ፍቕሪ፣ ዕረፍቲ ሕልና፣ ስኒት፣ ትዕግስቲ፣ ሓቦን ተስፋን ዝፈጥር ሓይሊ ኣለዎ። ስነ ጥበበኛታት ነዚ ሓቅታት ጋህዲ ብምግባር ብቓላት፣ ብሕብሪ፣ ብቕርጺ፣ ብቕኒት፣ ትልሂትን ኣቢሎም ውሽጣዊ ስምዒታት የጉልሑ። ተመክሮኦም፣ ህያብ ክእለቶምን ጻዕሮምን እንታይ ይመስል? መልሲ ካብ ዕላል ጥበባት። ሕራይ፣ እዚ ምናልባት ናበይ እዩ ከምጸና ዝኽእል? ስፌት ነቲ ረጒድ፣ ነቲ ቀጢን በቲ ልክዑ ከምጾ ክእል እዩ፣ ብፍላይ ኣብቲ ዲዛይን። ሕጂ ኣገዳስነት ናይ ኣቃድዳ ይኹን ኣሰፋፍያ ይኹን ንመልክዕን ቁመናን ናይ ሰብ ከመይ ክሰርዓልና ክእል? እቲ ፍልጠት ሕጂ ኣብዚ እዩ ዝመጽእ። እቲ ፍልጠታዊ ሸነኹሲ እንታይ እዩ ዝሕግዘና? እቲ እንድሕር እቲ ሞያ ብደንቢ ኣቲኻዮ፣ ኣብ ስፌት ሓደ ሰብ ኣብ ስፌት ብርቱዕ እንተ ደኣ ኮይኑ፣ እቲ ሕሱር ዝኾነ ጨርቂ ብጽቡቕ ሰፍዩ ማዕረ እቲ ኳሊቲ ኢልና ብኽብሪ ዝዕደግ ጨርቂ ካብኡ ንላዕሊ ክረአ ይኽእል እዩ። እዚ ሓደ ሓደ ግዜ ነይሩ፣ ቀደም ዘምጽኦ ነበሩ፣ ቁርጽራጽ ኣሎ ዝመጽእ ጨርቂ። ሕጂ ነቲ ቁርጽራጽ፣ ቁርጽራጽ ኢልካ ከይነዓቕካ ኣብ ናይ ቆልዓ እተፈላለየ ሕብሪ፣ እቲ ኮምቢኔሽን ኣብዚ ሕጂ ናይ ከለር ኣወሃሂድካ ክትሰፍዮ ከለኻ ካብቲ ደገ ዝመጸ ረዲሜድ ንላዕሊ ክኸውን ይኽእል። እዚ እንታይ እዩ? ናይቲ ሰፋያይ ስራሕ እዩ ማለት እዩ። ብደንቢ እንድሕር እቲ ስራሕ መሊኽካዮ፣ ናይ ግድን እዩ። ሕማቕ ተኣሽሙ የለን። እቲ ጨርቂ ጀዲድ ንባዕሉ ንኣብነት። ጀዲድ እዚ ሕጂ ዝስፈ ዘሎ ሽሙ ጀዲድ እዩ። ግን ክሳዕ ንመርዓ ከም ሚዜ ገይረን ዝኽደንኦ ኣለዋ ሕጂ ብሰዓት እዚ። ስለዚ እንታይ እዩ ማለት እየ? ካብ ኣተሓሕዛ ናይቲ ስፌት እዩ። እቲ ሰፋያይ ብደንቢ ገይሩ ክሳብ ዘየቕረቦ ጀዲድ ጀዲድ ምዃኑ ይተርፎን እዩ። እቲ ሰፋያይ ብስርዓት ገይሩ እንተ ደኣ ኣጸባቢቑ ኣቕሪብዎ ግን እታ ጀዲድ ምዃና ተሪፋስ ምስቲ ካልእ ክዳውንቲ እያ ትወዳደር ዘላ ማለት እዩ። እቲ ጥበባዊ እዩ ዝመጽእ። ስለዚ እቲ ጥበብ ኣብኡ እዩ ዝመጽእ ማለት እዩ። ስፌት ንባዕሉ ዝምባሌ ይሓትት እዩ፣ ወይ ከዓ እቲ ተውህቦ። እቶም ክኢላታትን እቶም ነዊሕ ዓመታት ሰሪሖም ግን ብዙሕ ጽባቐ ወይ ድማ ምውርጻእ ዘይትረኽበሎም ሰባት እውን ይረኣዩ እዮም። ካብቶም ንስኺ ትምህርዮም፣ እንታይ ትዕዝብቲ ኣለኪ? እቲ ተውህቦ ዘለዎን ዘይብሉን ኣብቲ ውጽኢት ከመይ ትረኽብዮ? ኩሉ ሻዕ እቲ ተውህቦ ዘሎ ቀጻሊ እንድዩ። ቀጺሉ ክሳዕ መወዳእታ እዩ ዝበጽሕ። ኣብኡ ኢኻ ትፈልዮ። እቲ ተውህቦ ዘይብሉ፣ እቲ መሓዛይ ወይ ከዓ ዓርከይ ገይርዎ ኢሉ ዝመጽእ ሰብ ግን ምስቲ ዓርኩ እዩ ዝኸይድ እቲ ኩነታት ማለት እዩ። ተቋሪጹ ከቋርጽ፣ ተቐጺሉ ክቕጽል። እቲ ብድልየት ዝመጽእ ሰብ ግን ኩሉ ግዜ ውጽኢታዊ ዝኾነ ስራሕ እዩ ዝሰርሕ። ኣብ ገለ ብገለ እንድሕር ጀሚርካዮ እሞ ምሳኻ እንድሕር ዓብዩ እቲ ሞያ፣ ኣብ ትምህርቲ ዓብዩ ከዓ ልዕሊኡ ንኽትከውን ኢኻ ትህንጠ፣ ትጽዕር ከዓ። ስለዚ እሱ እንታይ ይኸውን ውጽኢታዊ ክኸውን ኣሎ ማለት እዩ። ገሊኡ ሰብ ግን ብገበርኦ ገበርዎ ኢሉ እንድሕር ዝመጽእ ኮይኑ ውጽኢታዊ ኣይኮነን። ስለዚ ቀንዲ እንታይ ውጽኢታዊ ንኸውን ድሌት ክህሉ ኣሎ። ንሳ እታ መልሲ። ንሳ እታ መሰረት። ሕራይ፣ ምስኡ ግን እንታይ እንተ ደኣ ድሌት ዝመጽእ ኣሎ? ብዙሕ ሰብ እዩ ድመሃር። ኣብቲ ክልሰ ሓሳብን ግብርን ከኣ እንተኾይኑ ዝያዳ ምረጽ። ግን ሓያሎ ሰባት ኣብቲ ክልሰ ሓሳብ የተኩሩ እሞ ግብሪ ትስእን ኣሎ ዝብሉ መጎት ኣሎ። ኣየናይ እዩ ዝያዳ ክኢላ ወይ ድማ ምኩር ሰብ ክገብረካ ዝኽእል ኣየናይ እዩ? እቲ ክልሰ ሓሳብ ምዝናቕ ዶ ይሓይሽ ወይስ ቅድም ግብሪ ሓዊስካ ደሓር ክልሰ ሓሳብ ምውሳኽ? ብዙሕ ግዜ ሞያ ክበሃል ከሎ ካብ ክልሰ ሓሳብ ብግብሪ እዩ ዝበዝሕ። ምኽንያቱ እቲ ውፅኢት ብግብሪ ኢኻ ትሪኦ እምበር ብክልሰ ሓሳብ ኣይትሪኦን ኢኻ። ስለ ዝኾነ ማዕረ ማዕረ እኳ ኣይኹን እምበር ክልሰ ሓሳብ ኣሎ፣ ብዝበለፀ ግን ብግብሪ እዩ ክዓቢ ዘሎ። ኣብ ግብሪ፣ ኣብ ምልምማድ ድዩ፣ ኣብ ምስራሕ፣ እቲ ሪዛልት ትሪኦስ ብግብሪ እዩ። ብፅሑፍ ኣይኮንካን ትሪኦ። ኣነ ሕጂስ ክዳን እንድሕር ክሂበያስ፣ ክዳን ከምዚኣ ስለ ትቕደድ፣ ከምዚኣ ትስፈ ስለ ዝበለትኒ፣ ብክልሰ ሓሳብ ስለ ዘምፀታ ኢለ ብቕዕቲ ክብላ ኣይክእልን እየ። ብተግባር ግን እታ ትኽክለኛ ክዳን ትበሃል ከተምፅኣ ክትክእል ኣለዋ። ካብቶም ኣገደስቲ ዝበሃሉ ናብ ቅዲ ክዳን ወይ ድማ እቲ ዲዛይን፣ እቲ ኮምፖዚሽን እዩ፣ እቲ ምውህሃድ እዩ። ምውህሃድ እንታይ ኣገዳስነቱ? ሓደ ኣብቲ ሞያ ዝነጥፍ ከ እንታይ እንታይ ምክትታል ክገብር ኣለዎ? ኣብቲ ሞያ ዝነጥፍ ብቐጻሊ ክሰርሐሉ ክኽእል ኣለዎ ማለት እዩ። እቲ ምውህሃድ ንብሎ፣ እቲ ማቴርያል ኩሉ ግዜ ከምቲ ዓንተው ዝበልኮ፣ ኩሉ ግዜ በቲ ዝባላሸወካ፣ በቲ ዘኽስረካ፣ በቲ ዝስምዓካ እንድሕር ጀሚርካዮ፣ እቲ ተስፋ እውን ኣይክበካን። ግን በቲ ትሰርሖ ማቴርያል፣ በቲ ሕሱር ዝኾነ ማቴርያል፣ ብወረቐት፣ ወረቐት ንገብር ስለምንታይ እዩ? ገለ ብልሽት እንተተገበረስ፣ ምእንቲ ሓንሳብ ተተባላሽ እኳ ተስፋ ትቆርጽ እንድሕር ብዙሕ ወጻኢ ኣለዋ ኮይኑ። ወረቐት ተኾይና ግን ሓንቲ ወረቐት ትድርቢ፣ ሓንቲ ወረቐት ከዓ ትትክእ ማለት እዩ። ስለዚ ብዙሕ ግዜ ኣብቲ ሕስር ዝበለ ማቴርያል ጌርካ ፕራክቲስ ትገብር ማለት እዩ። ኣብ ምድላው መጽሓፍ ክሳብ ሕጂ እንታይ ኣለኪ ኣበርክቶ? እዛ ምድላው መጽሓፍ ከባድ ኣይኮነትን። ምድላው መጽሓፍ ኣነ ዘይኮንኩስ ሓንቲ ተማሃሪት እውን ከተዳልዎ ትኽእል እያ። ግን ንተማሃራይ ኣድቫንስ እንድሕር ጥራዝ እቲ መጽሓፍ ሂብካዮ ኣብ ሞያ ኣተኩርኡ ማለት እቲ ህንጡይነቱስ ብዙሕ ኣይኮነን። ዘንበብካዮ ዝሰርሖ መስሎ። እቲ ስራሕ ከዓ ከምቲ ቀዲመ ዝበልኮ ተግባር እዩ። ብንባብ ኣይትውድኦን ኢኻ። ተግባር ክሳዕ ዝኾነ ኣብቲ ተግባር ከተርእዮ ከለኻ እቲ ንባብ ስለ ዘንብቦ ማዕረ ማዕሪኡ ክኸይድ ግቡእ ከም ካልእ ስራሕ። ሞያ ግን ከምኡ ኣይኮነን። ኣንቢብዎ ክሰርሖ ክኽእል ኣለዎ። ስለዚ ተሃንጥዮ ካብ ሕጂ ሕጂ እንታይ ክገብር ኢሉ ስለ ዝመጸካ ተምሃራይ ደስ ኢልዎ ክመሃር እንተ ደኣ ኮይኑ ኣቐዲሙ እቲ መጽሓፍ ክረኽቦ የብሉ። እንተ ሃብካዮ ናይ ክልተ ሰለስተ መዓልቲ ፕሮግራም ክትቦ ትኽእል። ክትቦ የብልካን ማለት ኣይኮነን። ባዕሉ ዝሰርሖ ድማ ማንዋል ሕጂ ኖት ባዕልካ እንዳወሰድካ ክሰርሖ ከለካ ዝያዳ ምረጽ። ክግለጸልካ ከሎ ትጽሕፍ፣ ክቕደድ ከሎ እንዳረኣኻ፣ እቲ መምህር ባዕሉ እንዳረኣኻዮ ክስእሎ ከሎን ስኡል ክመጽእ ከሎን ሓደ ኣይኮን። ኣብ ስኡል ክገልጽ ከለኹን ባዕለይ እንዳሰራሕኩ ክገልጽ ከለኹን ሓደ ኣይኮን እቲ ሪዛልት። ምኽንያቱ ድሮ ኣነ ብምንታይ ጀሚረ ብምንታይ ወዲኤ ትርእየኒ ኣለኻ ማለት እዩ። ስእልቲ እንተኾይና እዚኣስ ከምዚ ከምዚ ጌርኪ ትስእሊ እያ ክብለካ ከለኹ ግን እቲ መግለጺ እውን ሕጽር ይብል። ክሰርሖ ከለኹ ግን ክሳዕ ዝሰርሖ ካብ ጀሚረ ክሳዕ ዝውድእ ስለ ዝከታተለኒ እሱ ውጽኢታዊ ክኸውን ማለት እዩ። ስለዚ እዩ እቲ መጽሓፍ እምበር መጽሓፍ ምጽሓፍሲ ነፍሲ ወከፍ ተማሃሪት እኮ ናይ ገዛእ ርእሳ መጽሓፍ ኣሎ። ባዕላ ዘዳለወቶ መጽሓፍ ኣሎ። ስለዚ ነቲ ባዕላ ዘዳለወቶ መጽሓፍ ማለት እቲ ትወስዶ ኖትቡክ ማለት እዩ። እቲ ባዕላ ዘዳለወቶ መጽሓፍ መበገሲ ኮይኑ ካልእ መጽሓፍ ምስ ትርኢ ምስኡ ጣሚራ ትምህርታ ከተዕቢ ትኽእል። ህይወት ብዘይ ጥበብ፣ ምንባር ብዘይ ምህዞ ትርጉም ኣይህልዎን። ጥበብ ንሓቀኛ ምስሊ ሕሉፍ፣ ህልውን ትንቢትን ዝተርኽ፣ ዝገልጽ፣ ዝትንትንን ዘስተማቕርን ሓይሊ ኣለዎ። ንሕብረተሰብ ሰላም፣ ፍቕሪ፣ ዕረፍቲ ሕልና፣ ስኒት፣ ትዕግስቲ፣ ሓቦን ተስፋን ዝፈጥር ሓይሊ ኣለዎ። ስነ ጥበበኛታት ነዚ ሓቅታት ጋህዲ ብምግባር ብቓላት፣ ብሕብሪ፣ ብቕርጺ፣ ብቕኒት፣ ትልሂትን ኣቢሎም ውሽጣዊ ስምዒታት የጉልሑ። ተመክሮኦም፣ ህያብ ክእለቶምን ጻዕሮምን እንታይ ይመስል? መልሲ ካብ ዕላል ጥበባት። በብግዜኡ ዝተምሃርክዮ፣ ኣብ በበይኑ ዓድታት እውን ኬድኪ ዝተዓዘብክዮ ዝምልከት ምስቲ ናትና ኩነታት ብምዝማድ ነቲ ሕብረተሰብ ክጠቅም ይኽእል እዩ ትብልዮ? እንታይ ሕጂ ንኣብነት ኣብ ዝተፈላለየ ዓዲ ዝተፈላለየ ከም ዝበልኩኻ ኣብ ዓዲ ኣብ ካልእ ቦታ ዘይኮነስ ኣብዚ እውን ዝተፈላለየ እቲ ሞያ። ግን እቲ ተምሃራይ ፍኹስ ኢሉ ክርድኦ ዝኽእል ኢኻ ትመርጽ። እዚኣ ኢልካ ካብቲ ሓንቲ ትወስድን ኢኻ። ካብ ናይቲ ሓደ ዓዲ ሓደ ትወስድ፣ ካብቲ ሓደ ሓደ ትወስድ። ሕጂ ኩሉ ብምትሕሓዝ ማለት ካብትን ካብትን ሳማራይዝ ብምግባር ነቲ ተምሃራይ ከተረድእ ትኽእል። እምበር ናይዛ ዓዲ እዚኣ ብልጽቲ ኢልካ ነቲ ተምሃራይ ኣብቲ ሓደ ኣይተዘዝዎን ኢኻ፣ ከም መምህር ማለት እዩ። ከም ተመክሮ። እንድሕር ኣብታ ሓንቲ ኢና ንብላ ናይዛ ዓዲ እዚኣ ከይደ እንድሕር ዝብል ኮይነ፣ ኣብታ ናይታ ዓዲ እቲኣ ሓደ ክብድ ዝበለ ነገር ክህልዋ ይኽእል፣ ሓደ ከዓ ፍኹስ ዝበለ ነገር ክህልዋ ይኽእል። ስለዚ ተምሃራይ ኩሉ ግዜ በቲ ፎኪስ ኢኻ ትኣትዎ። እቲ ዝኸበደ ንፉዕ ተምሃራይ ባዕሉ እዩ ዝሕዞ እኮ። ምክንያቱ በቲ ፎኪስ ከተትሕዞ ከለኻ ተታትዮ ኣለኻ ማለት እዩ። ሽዑ እናፈተዎ ስለ ዝኸይድ ኣብቲ ከቢድ ከቢዱ ኣይከብዶን እዩ። ስለዚ እቲ መምሃሪ ኩሉ ግዜ ንተምሃራይ ከተረድኦ ከለኻ ኣብቲ ፈኲስ ኢኻ ተድህበሉ። ኣብቲ መወዳእታ ክበጽሕ ከሎ ናይ ግድን ካልእ ኩሉ እንዳዓበየ ክኸይድ ከሎ ባዕሉ እውን ይሕግዘካ እዩ ማለት እዩ። ሕራይ፣ ምናልባት ዳርጋ መወዳእታ ናይዚ ኢንተሪየር ዲዛይን ሞያ ኣለኪ፣ ኣብኡ ተማሂርኩሉ ኢኺ። ሕጂ ኣገዳስነት ወይ ድማ እንታይ እዩ እቲ ሓደ ክኢላ ናይዚ ጥበብ እዚስ እንታይ ክፈጥር ክእል? ንኣብነት ገፊሕ ገዛ ከጽብቦ ክእል፣ ነዊሕ ከሕጽሮ ክእል ንብል። በቲ ዘይጭበጥ ነገር ግን በቲ ዝጥቀመሉ። ሕጂ ኣገዳስነት ኣብ ጉዕዞና እንታይ እዩ? ኢንተሪየር ዴኮሬሽን ክንብል ከለና እኮ እቲ ኢንተሪየር ዴኮሬሽን ብጣዕሚ ሰፊሕ እዩ። ናይ ነዊሕ ዓመት መጽናዕቲ ዘድልዮ ትምህርቲ እዩ። ኮይኑ ግን ንባዕሉ እቲ ንሰርሖ፣ እቲ ንኽረዶ ኣካይዳ እውን ቁሩብ ካብቲ ኢንተሪየር ዴኮሬሽን ዝኣተወ። ኢንተሪየር ዴኮሬሽን ዝብለካ እቲ ናይ ቀለም ቅብኣ፣ ሂዩጅ ተኾይኑ እቲ ገዛ ጸቢብ ኮይኑ ንኽረኣየካ፣ ሲሊንግ ላዕሊ እንተኾይኑ ትሕት ኢሉ ክረኣየካ፣ መጋረጃ ኸ እንታይ ይጠቕመካ? ኩላህና ከም ንፈልጦ መጋረጃ እንታይ ይጠቅም እንተኢለሲ እንታይ ኢኻ ክትብለኒ? ጸሓይ ይከላኸለለይ ጥራሕ ክትብለኒ። ጸሓይ ይከላኸለለይ ማዕረ ማዕሪኡ ኸዓ ድምጺ የጉድል። የውሕደለይ። ስለዚ እታ ድምጺ የውሕደለይ ኩላህና ንፈልጣ ኢና። እቲ ካልእ ከኣ በብናቱ ከምኡ መግለጺ ኣሎ። ስለዚ ኢንተሪየር ዴኮሬሽን ብጣዕሚ ሰፊሕ ስለ ዝኾነ ኣብቲ ገዛ ትገብሮ እቲ ቀንዲ ናይ ኢንተሪየር ዴኮሬሽን ኣብ ውሽጢ ገዛ እንተ ደኣ ኮይኑ እቲ ጉልበት ብኸንቱ ንኸይተህልኽ ጥራሕ እዩ። ጉልበትካ ሓይልኻ ብኸንቱ ንኸይተህልኽ ይሕግዘካ። እቲ ኣቀማምጣ ናይ ኣቑሑት ንባዕሉ፣ ከም ኢንተሪየር ዴኮሬሽን ተምሃርካሲ ሓደ ኣቕሓ ኣብቲ፣ ሓደ ኣቕሓ ኣብቲ እንተጌርካዮስ ካብቲ ናብቲ ክትከይድ ግዜ ስለ ትወስድ ነቲ ጉልበት ብኸንቱ ንኸይተፍስስ ከመይ ጌርካ ኮምባይን ትገብሮ? እቲ ሓደ ምስቲ ሓደ እንታይ ትገብሮ? እሱታት እዩ ዝገልጽ እኮ ኢንተሪየር ዴኮሬሽን። ብዙሕ ግዜ ኣብ ክሽነ ኣተኲሩ እዩ ዝዛረብ። ሕራይ፣ እሞ ምናልባት ካልእ ግዜ ተራኺብና ብዝሰፍሐ ክንዛረብ ንኽእል ኢና። ንእግረ መገድኺ ግን ናይዚ ነዊሕ ዓመታት ተመክሮኺ ኣብ ኣለባብሳ መንእሰያት ኩኑ፣ ዓበይቲ ኩኑ፣ ህጻናት፣ ክግበር ዝግብኦ ወይ ድማ ከም ተመክሮኺሲ ተመሓላልፍዮ መልእኽቲ እንታይ ኣሎ? ዘመሓላልፎ እኳ ምስዞም መናእሰይ ከይተባእሰኒ። ምኽንያቱ፣ ሎሚ ዝኽደን ክዳንሲ ኣቦ ወይ ኣደ ፈትያቶ ኢልካ ኣይኮነን ዝኽደን። ብምኽሪ ዝተኸደኑ ኢልካ እውን ዝኽደን ኣይኮነን። ሓደ ሓደ ግዜ ትሪኦ ትኸውን ኣብ ጋዜጣ ነቑሳታት ገለታት ኣሎ ኣይኮነን። ስለዚ ኩሉ ሻዕ እቲ ንኽደኖ ክዳንስ ካብቲ ባህልና ርሕቕ ከይብል ጥራሕ እየ ክመክር ዝኽእል። ማዕረ ማዕረ እቲ ባህሊ እንዳኸደ ምስኡ ኸዓ ካብቲ ግዝያዊ ውስኽ እናበልካ እምበር ጠቕላላ ኣብቲ ናይ ካልእ ተኸይድካ እሞ ከቢድ እዩ። ስለዚስ ባህልና ኣይንረስዕ ጥራሕ። ባህልና ኣይንረስዕ። ኣዚና ኢና ነመስግነኪ ፋጥማ ኣሕመድ ስለቲ ንጹህን ግሉጽን ሓበሬታኺ። ካልእ ግዜ ክንራኸብ ከኣ በዓል ሙሉእ ተስፋ እየ። ብስም ተኸታተልቲ መስግነኪ። የቐንየለይ፣ ኣነ እውን የመስግነኩም። ዝኸበርኩም ተኸታተልትና፣ ንሎሚ ዘዳለናዮ መደብ በዚ ንዛዝም። ስለምክታልኩም ኣዚና ነመስግን። ብሩኽ ቅነ።